ኣርሓ ኣይመቕለል፣ ጎበዝ ኣይማህለል። ብይርጋለም ፍስሃ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ ዝሓለፈ ቅንያት ነቲ ብስም ፈስቲቫል ዝበዝሑ ኤርትራውያን ይርከብሎም ኣብ ዝተባህላ ሃገራት ኤውሮጳ ክካየድ ዝተወጠነ እሞ ብሽወደን ዝጀመረ ዳንኬራን ፈኸራን መበገሲ ዝገበረ ጽሑፍ ኣቕሪበ ነይረ። እቲ ናይ ሽወደን መደብ ከይትግበር ብደለይቲ ፍትሒ ዝከኣል ጻዕርታትን ጸውዒታትን እኳ እንተተገብረ፣ እቲ ዝተወስደ ካብቲ ተኻርዮሞ ዝነበሩ ኣዳራሽ ናይ ምስጓግ ስጉምቲ ክሳብ ምኽልካል እቲ መደብ ስለ ዘይዓበየ፣ እቲ መደብ ኣይበኾረን። መቸም እቲ ኣብ ሽወደን ዝተኻየደ ክዑብ ዳንኬራ ተኻዊኑ እንተዘይነብር፣ እቲ ዝሰዓበ ዕብይ ዝበለ ፍጻሜታት ክንርእዮ ኣይምተዓደልናን ነይርና። ፍትሕን ልዕልና ሕግን ዝጠልብ፣ ሓቀኛ ለውጢ፣ ሰላምን ሰናይ ጉርብትናን ድማ ዝደሊ ኤርትራዊ፣ ብተግባራቶም ዘይእዱባት ደራፎን ብብዝሕቲ ተበላጽን ፈታዊ ነፍሱን ተላሃይን ግራምኡ ከይዛዘመ ከሎ፣ ውጥን ተመሳሳሊ መደብ ዝተሰርዓላ ሰሙን ኣርኪባ። እቲ ፈስቲቫል ዘይክነሱ፣ ፈስቲቫል ዝብል ናይ ሓሶት ስም ዝሓዘ መደብ ኣብ ሃገር ሆላንድ። ከም ቀደም ይመስለክን ውሕጅ ይወስደክን። ከምቲ ኣብ ሽወደን፣ ኣብ ሆላንድ ክፋእኩም ክትደፍኡ ኣይነፍቅድን ኢና ጨሪሖም ኤርትራውያን መንእሰያት ኣብ ሆላንድ። ሰብኣየ ዝብል ናብ ቅድሜና ይሕለፍ። ዓዲ ሕጊ እዩ። ሕጊ ኸኣ ንኹልና ማዕረ እዩ። መደብና ክንገብር ዝዓግተና የለን። ፈኪሮም ልኡኻት ህግደፍ። እቲ ዝበልዎ ዝበዝሐ ክፋኡ ሓቂ ነበረ። ኩሉ ነገር ኣብ ትሕቲ ሕጊ እዩ። ሕጊ ድማ ንኹሉ ማዕረ እዩ። እምበኣር ኩሉ ዜጋ ማዕረ ምእንቲ ከይከውን እዩ ሕጊ ኣብ ኤርትራ ቦታ ዘይብሉ። እንተኾነ እቲ ቀታሊ ሕጊ ስም ሕጊ ክጠቅስ ከመይ ይደፍር? ህንካ ዘይፈልጥ ሃባ ምን ኣልመዶ ከይበልካ ምሕላፍ ኣይከኣልን። እምበኣር እቶም ልኡኻት ኮኑ እቶም መጋበርያን መሓውራትን ዓማጺ ቋንቋ ሕጊ ዘይቋንቋኦም ግዲ ኮይኑስ ኣብ ደርጎስጎስ ከለዉ ተረቲዖም። ነቲ ብመሰረቱ ኣሰር ናይ ፈስቲቫል ዘይብሉ ናይ ኣስተሓቃር መደባቶም ደጊሞም ኣብ ጀርመን ክፍትንዎ ድማ ሰሙን ክጽበዩ ነበሮም። ንሳቶም ጥራይ ዘይኮኑስ መንእሰይ ዝዓብለሎ ደላይ ፍትሒ ሕጊ ምሪሑ ኣብ ከተማ ጊሰን ዓሲሉ ተጸብዩ። ቀዳም 20 ነሓሰ ድማ ባዕላ መጺኣ። ሬድዮ ኤረና። እቲ ኩልና እንፈልጦ ሓቂ ከምዚ እዩ። ኣብ ኤርትራ ሓደ መንግስቲ ዝብል ኣሎ። ኩሉ ዓይነት ኣዕነውትን ኣባደምትን መንገድታት እናተኸተለ ድማ ሃገርን ህዝብን ካብ ዓለም ነጺሉ ኣደዳ ሕሰምን ኣደራዕን ገይሩ ኣሎ። ብሰንኪ እዚ ህዝቢ ኣብ ገዛእ ቅርዓቱ ክሽቑረር ወይ ካብ ቤቱ ክነፍጽ ኮይኑ ኣሎ። ምእንቲ ዕምሪ ክልቅብ እቶን ጎደቦ እናሳወረ፣ መንቂ እናፈሓሰ፣ መንእሰያትን ሽማግለታትን ኣብ ጓህሪ ይጠብስ ኣሎ። ዜጋታት ብሃድን ይጨውን ይስውርን የሳቕን ይቐትልን ኣሎ። ህዝቢ ሓሳቡ ብዛዕባ ድራር ዕለት፣ ፍርሑ ካብ ግዳም ብዛዕባ ክመጽእ ዝኽእል ኲናት ጥራይ ከም ዝኸውን ተገይሩ ኣሎ። ዕድመ ዓማጺ ንምልቃብ ዕድመ መንእሰያት ይጠፍእ ኣሎ። መዓልቲ ዓማጺ ሕጉስቲ ምእንቲ ክትከውን፣ መዓልቲ መላእ ሃገር ቁልቁል ኣፋ ተደፊኣ ኣላ። ካልእ ሓቂ እውን ኣሎ። መንእሰይ ኤርትራ ሰኪሑን ሰጊኡን ቅርዓት ዓዱ ክገድፍ ዝተገብረ፣ ኣብ ውሽጢ ሃገር ነቲ እከይ ተግባር ዓማጺ ዝብድህ ጎነጽ ምእንቲ ከይፈጥር እዩ። ኣብተን ሽግራተንን ፍልልያተንን ብሰላማዊ ተቓውሞ ምፍታሕ ባህለን ዝገበራ ሃገራት ኮይኑ፣ ለመም እናበለ ዝገብሮ ቃልሲ ንዓማጺ ኣስጋኢ ከም ዘይከውን ስለ ዝተኣምነሉ እዩ። ጎነጽ ዘወገዘ ቃልሲ ኣብ ምፍታሕ ሽግር ኤርትራ ከም ዘየንሂ ስለ ዝተገመተ እዩ። ንዘይጎነጻዊ ቃልሲ ኣሜን ኢሉ ዝተቐበለ መንእሰይ ብትጽቢት ክርብርብን ኣብ ቀንፈዘው ክኣርግን ምዃኑ ናይ ገዛእ ዜጋታትና ተመክሮ ከም ኣብነት ስለ ዝተወስደ እዩ። እዚ እቲ ኣብ ሃገርናን ኣብ ርእሲ ረገጽትናን ዘሎ ጻልጣ ሓቂ እዩ። ካብ ትጽቢትን ግምትን ዓማጽን ኣዳኸርትን ወጻኢ፣ መንእሰይ መንእሰይ እንተመሰለ እሞ ኣብ ምንታይ እዩ ዝገርም? እንታይ ከ ዘሰንብድ ኣለዎ? ነገራት ቅድሚ ብጎነጽ ምብጽሖም ሕጋዊ መዕለቢ ክረኽቡ ደኣ ክንጓየ ነበረና እምበር፣ ነቲ ኩሉ ዓይነት በደላት ዝወረዶ፣ ኩሉ ዓይነት ሽግራት ከኣ ዝተሰከመ መንእሰይ፣ ነቲ ልዕልና ሕግን ፍትሕን ዝጠልብ ድምጺ መንእሰይ፣ ዋሕዲ ፍልጠት ሕጊ ምሳሉስ ኣይግብርን። ዝኾነ ኮይኑ፣ ኣብ ሆላንድ ዝተሓስበ መደብ እንተ በዚ እንተ በቲ ሕጋዊ ናይ ምእጋድ ውሳኔ ምስ ተወስደሉ፣ ልኡኻት ዓማጺ ካብ ሕሉፎም ክመሃሩ ምተገብአ። ኣብ ሽወደን ኣደራሽ ተሓዲጎም፣ ኣብ ሆላንድ ድማ ጠቕሊሎም ክኽልከሉ ከለዉ፣ ህድእን ልዝብን ምባል መድለየ። ነገራት ኣብዚ ከምቲ ኣብ ኤርትራ ብሚዛንን ሓይልን ሓደ ወገን ጥራይ ዝዝወርዎ ኣይኮኑን። እምበኣር ብውሕዱ፣ እቲ ፍትሕን ሰላምን ኣብ ሃገሩ ክነግስ ዝደሊ ዘሎ ወገን፣ ካብ ሕሉፉ ክመሃር ከም ዝኽእል ክግንዘቡ እውን ምነበሮም። ግና ብሓደ ነገር ርግጸኛታት እዮም። ኣብ ጀርመን እምበር ኣብ ኤርትራ ኣይነበሩን። ጀርመን ድማ ዓዲ ሕጊ እያ። እቲ ኣብ ኤርትራ ዝተቐትለ ሕጊ፣ ኣብ ጀርመን ግን መሰል ደቂ ሰባት ኣብ ምሕላው ወትሩ ንቑሕ ምዃኑ ይፈልጡ እዮም። እምበኣር፣ ሕጊ ኢድን እግርን ተቓወምቶም ከቕፍድ እምበር፣ ኣፍ ናይቶም ብድዐኛታት ልኡኻት ዓማጺ ክዓብስ ከም ዘይኮነስ ተኣማሚኖም ነይሮም። በታ ኩሉ ዓይነት መሰላት ደቂ ሰባት ዝተሓረማ ኤርትራን ኩሉ ዓይነት ኣገልግሎታት ዝተነፍጎ ህዝባን፣ ጽቡቕ ኣለዉ ዝበለት ልሳን፣ ሕጊ ዝብል ቃል ክድመጽ ከሎ፣ ንትርጉም ሕጊ ኣመና ዘፍኩስ እውን እንተኾነ፣ ኣብ ዓዲ ሕጊ እሞ ንሱ እውን መሰል እዩ። ሬድዮ ኤረና። ቅድም ቀዳድም ተቓለስቲ ንፍትሒ፣ እዚ ንህዝብን ባህልን ኤርትራ ዘይምጥን፣ ንህልው ሃለዋት ህዝብና ድማ ዘይገልጽ፣ ስኑዕ ናይ ፕሮፓጋንዳ መደብ ከይካየድ ሕጋዊ መንገዲ ዘይተኸተሉ ኣይኮኑን። ስምዕታታቶም እንተዘይተሰሚዑን እንተዘይተተግቢሩን፣ እንታይ ክስዕብ ከም ዝኽእል ግምታቶምን ስግኣታቶምን ዘይገለጹ እውን ኣይኮኑን። ከምቲ ኣብ ሆላንድ ብሕጋዊ መስርሕ ናይ ምእጋድ ዓወት ዝተረኽበ፣ ዋላ እኳ ልኡኻት እቲ ስርዓት እቲ ምኽንያት ካልእ ምዃኑ ከመኻንይሉ እንተፈተኑ፣ ክኸውን ስለ ዘይነበሮ ግዲ ኮይኑስ፣ እቲ ጥርዓንን መጠንቀቕታታትን ብኣተግበርቲ ሕጊ ናይታ ጀርመናዊት ከተማ ደገፍ ኣይረኸበን። እዚ ኸኣ ነቶም ልዕልና ሕጊ ብዘይክበረላ ሃገሮም ናይ ሓሶት ዝሕበኑ ልኡኻት ዓማጽን መሳርሒ ፕሮፓጋንዳን ዝኾኑ ዜጋታት ግርም መሻደኒ ነይሩ። ኣብ መናፈሻ ሽወደን ዝተጋዕረ፣ ኣብ ኣዳራሽ ጀርመን ክድገም ተስፋ ነይሩ። ሓቂ ዝሰሓተ፣ ኩነታት ዘየመዛዘነ፣ ርእሲ ዝጸፈዮ ኣጓል ተስፋ። ልክዕ እዩ፣ ጎነጽ ኣብ ዝኾነ ይኹን ኣጋጣሚ ከም መፍትሒ ሽግር ተመራጺ ኣይኮነን። ኣይምከርን ኣይድገፍን እውን እዩ። ዕድል ስለ ዘይገበርና ግን፣ ኤርትራና ጎነጽን ዓመጽን ቀዳማይ ምርጭኡ ብዝገበረ ኣራዊት እያ ትጭቆን ዘላ። መንእሰያት እናሃደነ፣ ገሊኦም ኣብ ውትድርና፣ ገሊኦም ኣብ በረኻ፣ ፈቐዶ በዓትታትን ካልኦት ኣብ ቤት ማሕዩር ዘንብሮም ዘሎ፣ ንሱ እቲ ናይ ኤርትራ ሓርገጽ እዩ። ህይወቶም ክመርሑ ወይ ካብ ሃገር ክወጹ ንዝፈተኑ፣ ብዓረር ቆሊቡ ዘውድቕ እውን ንሱ እዩ። ዜጋታት ኣብ ዓዶም ባህ ኢልዎም ከይነብሩ፣ ሃገር ምልእቲ ዜጋታታ ብግዲ ናብ ዝነብርዋ ቀጽሪ ቀይርዋ ዘሎ ንሱ እዩ። እቲ መዋእሉ ኣብ ሰራዊት ተታሒዙ ዘሎ ኾነ ካበየ ቦትኡ ዝህደን ዘሎ ዜጋ እውን፣ እቲ ስርዓት ኣብ ዝፈጠሮ ጎንጺ መስሓሊ ንምግባሩ እዩ። ብቐንዱ፣ እዛ ኣብ ሃገራት ኤውሮጳ መጺኣ፣ ወተሃደራዊ ልብሰይ መርቑለይ፣ ከሑን ልበይ ረኣዩለይ፣ ትዕቢተይ ኣራግፉለይ ትብለና ዘላ ጉጅለ፣ ሒዛቶ ዝመጸት ትሕዝቶ እውን ናይ ጎነጽን ፈኽራን ትሕዝቶ እዩ። ጎልጎል ሽወደን ነዚ ይርእየና። በቲ ሓደ ፈኸራን ዳንኬራን፣ ጻውዒት ኲናትን ረጽምን በቲ ካልእ። ካብቲ ስርዓት ዝተፈለየ ሓሳብን ኣመለኻኽታን ንዘለዎ ወገን ሓድሽ መንነት ናይ ምዕዳል ዘመተ፣ ከምኡ እውን በሰልኡ ብዘየሕወየ ዜጋ ምብጫው ኢና ዝሰማዕናን ዝረኣናን። ንምዃኑ ኣብዚ እዋንዚ ህዝብና ብጸበባን ጭንቅን ተኸቢቡ ከሎ፣ ኣብ ጎረባብቲ ሃገራት ብወተሃደራትን ከተርትን ጎረባብቲ ሃገራት እናተጨፍጨፈ፣ ኣብ መዓስከራት ስደተኛታት እናተዋረደን ምእንቲ ረድኤት እናኣወየን፣ ኣብ ውሽጢ ሃገር ዓድታት ብጅምላ እናተኸላበታን እናተሰቓያን፣ ሳዕስዒትን ዝላን ንምንታይ ኣድለየ? ንምንታዩ ዳንኬራና ቦኾረ ማለት ዘበት ዘለዎ ታህዲድ ኣድልዮ? ብቐንዱኸ ብኸመዮም ደገፍቲ እቲ ዓማጺ ስርዓት ጠበቓታት ሕጊ መሲሎም ክረኣዩ ዝፍትኑ? ልኡኻት ናይቲ ልዕልና ሕጊ ዝጽየንን ቀታል ሕግን ዝኾነ ስርዓት ምዃኖም ምዝኽኻር ከድሊ እዩ። ሕጊ ቀቢርካ ጎነጽ ኣይሕግናን ምባል ኣይከኣልን እዩ። ባህሊ ብሪስካ ጎነጽ ኣይባህልናን ምባል እውን ፈተነ ንውርዝይና እዩ። እምበር ዓዲ መንእሰያታ ኣሚናያ ደቂሳ ትሓድር። ሕብረተሰብ እውን እንግድዓ መንእሰያቱን ልቦና ወራዝቱ ኣቋሪኑን እዩ ተኸቢሩ ዝቕጽል። ሃገራት ብተመሳሳሊ መንገዲ ለውጢ ክሪኣን ረገጽተን ክግልብጣን ርኢና ኢና። ኣርሓ ኣይመቕለል፣ ጎበዝ ኣይማህለል ዝተመሰለ እውን ንምግጥጣም ቃላት ዓሊሙ ኣይኮነን። መንእሰይ ነቲ ብሕግን ብልዝብን ዝሰኣኖ መሰል ይኹን ክብሪ ብኸመይ ከም ዝረኽቦ ኣባና በጺሑ ካልእ ክኸውን ኣይክእልን እዩ። እዞም ግዳያት ናይቲ ጎነጻዊ ተቓውሞ ተባሂሎም ኣብ ፈቐዶ መራኸቢ ብዙሃን ኣሳእሎም ክዘዋወር ዝቐነየ ሰባት ነቲ ሓደጋ ተቓሊዖም እንተዘይነብሩ ኣዝዩ ዘሐጉስ ምኾነ። እቲ ኩሉ ቅድሚ ምዃኑ ነገራት በሪዱ እንተዝነብር እውን ኣበይ ክንረኽቦ? እቲ ዘጋጠመ ጎንጺ ሃንደበት ዝነጠበ ኣይኮነን እሞ፣ ምስ ውጹዓት ኣብ ክንዲ ምትህላኽ ኣብ ገዝኦም ኣምስዮም እንተዝነብሩስ እቲ ኩሉ ኣይምወረደን። እታ ነብሶምን ስድራ ቤቶምን ብቐንዱ፣ ንደላይ ፍትሒ ኸኣ ብሓፈሻ ሰናይ ውዕለት ምኾነ ነይሩ። ይኹን ግን ደቆም ሓቒፎም ክነሶም ነቲ ስድራ ቤታት ዝፈላሊ ዘሎ ስርዓት ካብ ምድጋፍ ክበኹሩ ይመረጹን። ናብርኦም ኣራጒዶም ምስቲ ናብራ ወለዲ ናይዚ ነዲሩ ዘሎ መንእሰይ ናብ ገሃነም ዝቕይር ዘሎ ስርዓት ምድንጋጽ ሓርዮም። ካብ ግዜ ናይቲ ዕድሚኡ ሙሉእ ዝኸርተተ መንእሰይ ናይ ሓደ መዓልቲ ትልሂት ኣገዲሳቶም ኣብ ዳስ ዓማጺ ተረኺቦም። እምበኣር እቲ እምባጋሮ ክእጎድ፣ እቲ ደም እውን ክፈስስ ኣይነበሮን ኣብ ዝብል ነጥቢ ዘይሰማማዕ ክህልወና ኣይጽበን። ነዚ መንእሰይ ግን ናብ ቤተ ክርስቲያን ዝኸዱ ዝነበሩ ሽማግለታት ከም ዝኸተረ፣ ኣብ ቤቶም ከይዱ ከም ዝተሳህሎም፣ ወይ ክንዲ ቤት መስተ ከይዱ ንዘዕገርገረ ሰብ ዝምጥን ዘለፋን ርእይቶን ኣይምጥኖን እዩ። እቲ ስርዓት ዘከላብቶ ዘሎ ህዝቢ፣ ዘሕልፎ ዘሎ ትንፋስ ኣሽሓት፣ ፈጢርዎ ዘሎ ጭንቂ፣ ምስዚ ነድሪ ጭቁን መንእሰይ ዘርኣዮ ነጸብራቕ ክቋረንን፣ ኣብ ኤርትራ እንተተበደልካ ኣብ ኤውሮጳ ክትብደል ኣለካ ማለት ኣይኮነን እናበልካ ልቦናኻ ከተርእን ሳዕቤናት ጥሕሰት ሕጊ እናዘርዘርካ ክትህድድን ምፍታን ሕጂ እውን ነዚ መንእሰይ ኣይምጥኖን እዩ። እኳ ደኣ ክሳብ ሕጂ ንዘርኣዮ ዓቕሊ ናእዳ፣ ምእንቲ ራህዋ ዓዱ ንዘርኣዮ ትብዓት ከኣ ሞጎስ ይግብኦ። ኣብ ዝሓለፉ ዓሰርታት ዓመታት ንዝተኻየደ ሰላማዊ ተቓውሞ ለውጢ ስለ ዝፈጠረሉ ኸኣ፣ እንሆ ቅድሚ ሕጂ ተራእዩ ዘይፈልጥ ለውጢ ኣርእዩና ኣሎ። ህግደፍ ከምቲ ኣብ ኤርትራ ብግልጺ ኩሉ ዓይነት መሰላት ረጊጹ ዘሎ፣ ኣብ ኤውሮጳን ኣሜሪካን ግን ምትእኽኻብ ዝገብረሉ ቦታ እውን ብግልጺ ከወዓውዓሉ ኣብ ዘይክእል ስግኣት ክወድቕ ተራእዮ። ኣጫፈርትን ልኡኻትን ዓማጺ ሕግን ምኽባር ሰብኣዊ መሰልን ምዕቡላት ሃገራት መዝሚዞም ኣብ ዝወጠንዎ ሸንዳሕዳሕ ኣቕርንቶም ተሰይሩ እዩ። ልዕሊ ኩሉ ኸኣ ብማዕከናት ዜናን ፖለቲከኛታትን ናይዘን ሃገራት ንጉዳይ ኤርትራውያን ብኸምዚ ደረጃ ኣቓልቦ ምሃቦም፣ ኣብ ቀጻሊ ብህግደፍ ክግበሩ ኣብ ዝውጠኑ ንጥፈታት ክህሉ ዝኽእል ጽልዋ ቀሊል ከም ዘይከውን ንጹር እዩ። እዚ ኩሉ ዝኾነ እምበኣር፣ እቲ ኣርሓ ኣይመቕለል፣ ጎበዝ ኣይማህለል ዝተመሰለሉ መንእሰይ ዒቕ ምስ በሎ፣ ብዝወሰዶ ናይ ስምዒቱ ነጸብራቕ ዝኾነ ስጉምቲ እዩ። ግርጭታት ብመስርሕ ሕግን ሕጋውነትን ክፍትሑ እንተዘይጌርና፣ ነዞም መንእሰያት ሓቒፍና እንተዘይማእዚንናዮም፣ ዓወቶም ዓወት ሓፋሽ፣ ቁስሎም ቁስሊ ሓፋሽ፣ ክሳርኦም እውን ክሳራና ምዃኑ እንተዘይኣሚንና፣ ብኻልእ ሸነኽ፣ እቲ ክዑብ ዓማጺ ምስ መንእሰይ ምትህልላኽ እንተዘይሓዲጉ፣ ጉዳያትና ጥራይ ቁጻር ምዃን ክቕጽል እዩ። ንመንእሰይ፣ መንእሰይ ካብ ምዃን ምዕጋቱ ኸኣ ኣይከኣልን እዩ።